ዓለይኩም ወረሕመቱላሂ ወበረካቱ። التدريب الثاني። التدريب الثاني መበል ካልኣይ ተድሪብ ካብቲ ደርስ ዝወሰድናዮ ናይ ሕክምና ቃላት ዝወሰድናዮ ናቱ ተድሪብ እዩ። ሕጂ እንሀለ ኣብዚ መሪድ፣ ጠቢብ፣ ምሽረጥ። ኣብዚ ኸ ሰማዓ፣ ሰሪር፣ ሱቅ። ሕጂ እንተ ደኣ እዚ ዝገብሮ ዘሎ እንተ ደኣ እንታይ ከም ዝገብር ዘሎ ክዛረብ እንተ ደልየ ክልተ ሂቡኒ ኣሎ፣ ሓንቲ ወርድስ የላን። እንታይ ክብል ኣለኒ? ሓኪም ሰማዓ ሒዙ ኣሎ ክብል። يمسك. ኦኬ፣ ኣይዋ። الطبيب يمسك سماعة. السماعة. أيوة. السماعة. ሕጂ እንሀለ ኣብዚ ሕጂ ካልእ ናይ ቀደም ዝሓለፈ ቅድሚ ሕጂ ቅድሚ እዚ ደርስ ዝወሰድናዮ ኣምፂኡ ኣሎ። ወርድ ሓድሽ ቃል ነዊሕ ጌርና እቲ ናይ ሎሚ ዘይኮነስ ናይ ዝሓለፈ። ሱቅ፣ ሱቅ ማለት እንታይ እዩ? ሹቅ። ሱቅ። ሰሪር ከ? ዓራት። ዓራት። ብዙሕ ዓራውቲ ገለ ክብል እንተደልየ እንታይ ክብል? ሱሩር። أو سرر. ካብ ቁርኣን ካብቲ ሱረት ኣልጋሽያ ፊሃ ሱሩር መርፉዕ። ሱሩር። ኣሲራ እውን ይበሃል እዩ፣ ግን ኣሲራ እንታይ ከምዚ ያኒ ስላንግ እውን፣ ላኪን ኣብቲ ቁርኣን ዘሎ ፈሲሕ ዝኾነ ዓረቢ ሱሩር፣ ፊሃ ሱሩር መርፉዕ፣ ሰሪር ሱሩር። ሰማዓ ሓንቲ እያ። ከባዝሕ ብዙሕ ሰማዓት ከባዝሖ እንተደሊኻ ጀምዕ። ሰማዓት። ሰማዓት። ጀምዕ እንታይ ንብሎ ብትግርኛ? እኩብ። እኩብ። ንሓደ ግን ሙፍረድ ይበሃል ብዓረብ። ሙፍረድ ሓደ እዩ። ነፍሲ ወከፍ። እኩብ ነፍሲ ወከፍ ወይ ሓደ። ሰማዓት እኩብ። መሪድ ሕጂ ሙፍረድ እዩ። ሙፍረድ ማለት ሓደ፣ ንሓደ ዝወሃብ ሽም እዩ። መሪድ። እንተ ደኣ ብዙሓት ሕሙማት ገለ ክብል ደልየ እንታይ ይብል? መሪድ ሓደ እዩ። ብዙሓት ሕሙማት እኩብ። ኣምራድ። ኣምራድ ሕማም እዩ። መረድ እንተኾይኑ ብደያ መረድ እንተኾይኑ ሕማም ማለት እዩ። መረድ። መሪድ ሕሙም እዩ። መረድ ሕማም እዩ። ኣምራድ ሕማም ማለት እዩ። ብዙሕ ሕማም ማለት ኣምራድ። መረድ ሓደ ዓይነት ሕማም። ኣምራድ ብዙሕ ሕማማት። መሪድ ሓደ ሕሙም እዩ። መርዳ፣ መርዳ፣ መርዳ። ኣብ ቁርኣን ለይሰ ዐለ ልኣዕማ ሓረጅ ወላ ዐለ ልኣዕረጅ ሓረጅ ወላ ዐለ ልመሪድ ሓረጅ። መርዳ ድማ ኣብ ቁርኣን እውን ኣሎ እቲ ወርድ መርዳ። መርዳ ሚም ራእ ዳድ ዳሕራይ ድሕሪ ዳድ እንታይ ይመፅእ? ከምዚ ያ ዓይነት ኣለፍ፣ ስሞል ኣለፍ። መርዳ ከምዚ ዒሳ፣ ሙሳ፣ ከምኣ መርዳ። መርዳ ብዙሓት። ጠቢብ ከ ሓደ እዩ። እንተ ደኣ ክነባዝሖ ኮይና እኩብ ክንገብሮ። ጠቢብ። ኣጢባእ። ኣጢባእ፣ ኣይዋ። ኣጢባእ። ጠቢብ፣ ኣጢባእ። ምሽረጥ። መፅብሒ። እንተ ደኣ መሻርጥ፣ ኣይዋ። ሕጂ ሪኻ እዚ መሻርጥ ካብ ምስማዕ እዩ። እንተ ደኣ ብዙሕ ሰሚዕካ ሕጂ ጠቢብ ኣጢባእ፣ ጠቢብ ኣጢባእ፣ መሪድ መርዳ፣ ሰማዓ ሰማዓት፣ ሰሪር ስሩር፣ ሱቅ ኣስዋቅ፣ ሱቅ ሓደ ኣስዋቅ። ሕጂ እቲ ወርድ እንዳወሰድና እቲ እኩብ ናቱ እንተ ደኣ ወሲድናዮ ድማ ሞር ይቐለልና ወይ ንዝክር። እዚኣ እንተ ረሲዕና እቲኣ ካልኣይቲ ተዘክረና ማለት እዩ። ሕጂ التدريب الثالث፣ التدريب الثالث መፂና። ሕጂ ብስእሊ ርኢና ነይሩ፣ ሕጂ ብዘይ ስእሊ ንዝክር ዶ ኣይንዝክርን ማለት እዩ። እናሃለ ሕጂ እዚ እንታይ ይበሃል ብዓረብ? ዓይን። ዓይን። እንተ ደኣ ብዙሕ ዓይን ሓደ እዩ። ብዙሕ እኩብ ክንገብሮ ጀምዕ። ጀምዕ። ዕዩን። ዕዩን ወይ ኣዕዩን። ዕዩን ወይ ኣዕዩን። ዓይን፣ ዓይን ዓይኒ ማለት እዩ። ካልእ ድማ ዓይን ማለት ብዓረብ ፋውንቴን ወይ እቲ እንታይ ሽሙ ማይ ዝወፀሉ ፋውንቴን ዓይን ይበሃል ድማ። ወሓዚ። ወሓዚ ዓይን ይበሃል። ዓይን ድማ ንዓይኒ። ኣዕዩን ግን ንናይ ዓይኒ ሰብ ኣዕዩን ፕሉራል ጀምዕ ኣዕዩን። ዕዩን እንተኢልካ ድማ ፕሉራል ናይ ፋውንቴን ዕዩን ማለት እዩ። ዕዩን ለኣኑ እንተ ደኣ ኣብ ቁርኣን ኩሉ ሻዕ ኣብ ቁርኣን ንመለስ። ኣብ ቁርኣን እንታይ ይብል ረብል ዓለሚን? ወፈጀርና ልኣርዳ ዕዩነን ፈልተቀ ልማኡ ዓላ ኣምሪን ቀድ ቁድር። ዕዩነን ሕጂ ዕዩን ማለት ፕሉራል ናይ ፋውንቴን ዕዩን ብዙሕ ማይ ዝወፀሉ ዕዩን ነቲ መሬት ሱረት ኑሕ እንዳ ኣብቲ ናይ ግዜ ሰይድና ኑሕ እንታይ ከም ዝኾነ እቲ መሬት ማይ ካብ መሬት ምስ ወፀ ማይ ድማ ካብ ላዕሊ ወሪዱ ነቲ ቀውሚ ኑሕ ምስ ኣጥፍኦም ፈጀርና ልኣርዳ ዕዩነን ነቲ መሬት ኩሉ ፋውንቴን ገይርዎ ረብል ዓለሚን ዕዩነን። ሕጂ ካብኣ ኣብዚ ግን ኣብ ኣዕዩን እንታይ ይብል? ወለሁም ኣዕዩኑን ላ ዩብሲሩነ ቢሃ ወለሁም ቁሉቡን ላ የፍቀሁነ ቢሃ ወለሁም እዚኦም ሕጂ ዓይኒ ኣለዎም ኣዕንቲ ኣለዎም ግን ኣይርእን እዮም ብኣ። እዝኒ ኣለዎም ኣእዛን ኣለዎም ብኣ ግን ኣይሰምዑን እዮም። ልቢ እውን ኣለዎም በቲ ልቢ እውን ኣይርድኡን እዮም። ሕጂ መን እዮም እዚኦም ያ ረብ? ረቢ ኣብ ኣኽር እንታይ ኢሉና? ኡላኢከ ሁሙል ጋፊሉን። እዚኦም ከምዚ ዓይነት ሰባት መን እዮም? እቲኦም ጋፊሊን እዮም። ኩሉ ረቢ ሂብዎም እንከሎ ዘይሰርሓሎም ወይ ዘይስርሑ ኡላኢከ ሁሙል ጋፊሉን። ሕጂ ካብቲ ኣያ ንወስድ ኣዕዩን ዕዩን ማለት ኣዕዩን። እዚ ኸ ሕጂ ኣንፍ። ኣንፍ። ፈም። ፈም። ቀልብ። ቀልብ። ኣነ ክሕግዘካ እየ። ኣወል ሓርፍ ራእ ምስ ደማ። እወ፣ ርሱቕ። ርሱቕ፣ ኣይዋ። የድ። የድ። ኣስቡዕ። ኣስቡዕ። ርጅል። ርጅል። ቀደም። ኣሳቢዕ። ኣይዋ። ኣብዚኣ ድማ ዚራዕ። ራዕ፣ ኣይዋ፣ እሱ። ኣይዋ፣ ሰድር። ሰድር፣ ኣፍ ልቢ። ረቐባ። ሻዕር። ሻዕር። ማሻኣላህ። ማሻኣላህ። ዕኑቕ ኢና ለዚ፣ ዕኑቕ፣ ረቐባ። መን ኣሎ ካልእ ዝዝክር? ክንቕፅል። መን ከንብብ ይኽእል? ኦኬ፣ ዓይን። ዓይን። ኣንፍ። ኣንፍ። ፈም። ፈም። ቀልብ። ቀልብ። ያ፣ ራእ እንታይ ትጅምር? ራእ ትጅምር። ራእ ደማ፣ ሩ፣ ዳሕራይ ሲን ደማ፣ ወይ ሲን። ራኡስ። ሩሱቕ። ሩሱቕ። ያ፣ ሰለስተ ሓርፍ እየን። ራእ፣ ሲን፣ ገይን። ሩሱቕ። ሩሱቕ። የድ። የድ። ያ። የድ። ኣስቡዕ። ሓንቲ ፃብዕቲ። የድ ኣስቡዕ ኢልና። እዚ ኸ? ረጅል። ረጅል እግሪ ማለት እዩ። ረጅል፣ ርጅል እንተ ኢልና እግሪ እዩ። ረጁል እንተ ኢልና ግን ሰብኣይ። እወ፣ እቲ ፈርዕ፣ እቲ ደማን ፈትሐን ብዙሕ እዩ ፀገም የምፅእ። ርጅል። ቀደም። ቀደም፣ ቀደም። እግሪ። ያ። እዚ ኸ ኣስቡዕ። እወ፣ እዚ ኣስቡዕ። ኣሳብዕ ወይ ኣስቡዕ። እዚ ኸ? ቅልፅም። ዚራዕ። ዚራዕ፣ እወ። ዚራዕ። ኦኬ። ብዛል። ሰድር። ሰድር። ያ፣ ሰድር። ኦኬ፣ ሰድር። ያ። ክሳድ። رقبة. እወ፣ لأنه ኣብ ሱረት البلد فك رقبة أو إطعام في يوم ذي مسغبة. فك رقبة. أيوة. أوكي. شعر، ጨጉሪ። شعر ጨጉሪ። التدريب الرابع. التدريب الرابع. መበል التدريب الرابع. التدريب الرابع ኢልና ሕጂ ደጋጊምና። እዚ ኣለፍ፣ ካብ ኣለፍ ትኽ ኢልና ናብ ታእ ሸዳ ስለ ዘሎ ነዚ ላም ኣይነድምፆን ኢና። التدريب الرابع. التدريب الرابع. التدريب الرابع እንታይ ዝነግረና ዘሎ? ኩሉ ኣኻኺቡ የምፅኦ ኣሎ። እቲ ዝወሰድናዮ ቮካብ ቃላት ንዝክሮ ዶ ኣይንዝክሮን? ሕጂ ብታእ ጀሚሩ። ታእ እንሀለ። ሕጂ ብዙሕ፣ እዚ تدريب الرابع ናይ ብዙሕ እንታይ ሽሙ ዝሓዘ እዩ። ቀዳማይ ሓርፍ ናይ ታእ ከመይ ጌርና ከም ንፅሕፎ። ታእ ኣብ ኣሌፍ ባታ ብኸምዚ እዩ ዝወርድ። ኣብ ክፀሓፍ እንከሎ ግን ወይ ክንፅሕፍ እንከሎና ግን ኣብ መጀመርያ እዚኣ ዕፅፍ ነብላ፣ እዚኣ ናይ ኣኽር ኣይትዕፀፍን እያ። ከም ዘላ ከምዚ ትመፅእ። ዳሕራይ ፋእ ምስኣ ከመይ ጌርና تفاح، تفاح። እዚ ፋእ ሸዳ ኣለዎ። تفاح። ኣብዚ ኸ ኣብ መንጎ መፅያ ኣላ። ኣብዚ መጀመርያ መፅያ እታ፣ ኣብዚ ኣብ ማእኸል መፅያ ኣላ። ዘየገድስ ቅድሚኣ ክልተ ሓርፍ ኣሎ፣ ድሕሪኣ ክልተ ሓርፍ ኣሎ። ሚምን ካፍን ቅድሚኣ፣ ባእን ታእን ድሕሪኣ። مكتبة، مكتبة። እዚኣ ተባህ ተብለኒ ዘላ እዚኣ ታእ ከም ሃ ዓይነት مكتبة። እዚኣ ተዘይትህሉ مكتبة። ኣብዚ ኸ مكتب، مكتبة። ኣብዚ ኸ مكتب። እዚኣ مكتبة፣ እዚኣ مكتب፣ እዚኣ مكتبة። ኩላ ብምልእታ ሸልፍ ናይ ቡክ ወይ مكتبة ድማ ላይብረሪ ማለት እዩ። ኣብዚ ኸ مكتب ጽሕፈሉ። እዚ ኸ كتاب፣ كتاب። ሕጂ እንታይ ንምሃር ካብዚ? ቀዳማይ ነገር እቲ ሓርፍ ታእ ከመይ ከም ንጽሕፎ ቀዳማይ ኣብ ማእኸል፣ ኣብ ማእኸል፣ ኣብ ካልኣይ ድማ እንታይ የርእየና ኣሎ? እቲ مكتبة፣ مكتب፣ كتاب መብዛሕትኡ ሰለስተ ሓርፍ ኣሎ። ካፍ፣ ታእ፣ ባእ። እቲ ኣሳሲ ዝኾነ፣ ኣሳስ ዝኾነ ካብ كتب ጽሒፉ ማለት። ካብ كتب ሕጂ ብዙሕ ካብ ጽሒፉ ማለት ኣብ እዚ ኣብ اللغة العربية መብዛሕትኡ ዝርከብ። እቲ ጽቡቕ ሓደ ሓርፍ፣ ሓደ ፍዕል ካብኡ ብዙሕ ሰለስተ፣ ኣርባዕተ፣ ሓሙሽተ፣ ሸውዓተ ዝኸውን ነገራት የፍሪ። كتب ጽሕፍ ማለት እዩ። كتاب ምጽሓፍ ማለት እዩ። مكتب ትጽሕፈሉ ቦታ ወይ مكتب ኦፊስ ማለት እዩ። مكتبة ሸልፍ ማለት እዩ ወይ ላይብረሪ ክኸውን ይኽእል። እዚ ግን تفاح። ሕጂ እንታይ ኢና ንርኢ ዘለና ኣብዚ? ቀዳማይ እቲ ታእ ቦትኡ ከመይ ከም ንጽሕፎ፣ ዳሕራይ እቲ ቮካብለሪ ከመይ ከም ዝቕየር ዘሎ እቲ ቃላት። مكتبة እንተ ኢለ ብታእ مربوطة ድሕሪ እንተ ገይረ፣ እንተ ጽሒፈ مكتبة እንተ ኢለ ሸልፍ ናይ መጻሕፍቲ ወይ ድማ ላይብረሪ ማለት እዩ مكتبة። مكتب እንተ ኢለ ድማ ክልተ ዓይነት ማለት እዩ። مكتب ኦፊስ ክኸውን ይኽእል ወይ ድማ مكتب ድማ እቲ ዝጽሕፈሉ ኩርሲ፣ ከም ኩርሲ ዓይነት ማለት እዩ። كتاب ግን መጽሓፍ ጥራይ ማለት እዩ። ኣብዚ ኸ ሕጂ ዳል እንተ መጽየ፣ ዳል፣ ብዳል ደርሆ የርእየኒ ኣሎ፣ ደርሆ ርኢ ኣለኹ ኣብዚ፣ ወይ ስጋ፣ دجاج፣ دجاج። ሓንቲ ተትኸውን دجاجة ምበልኩ ነይረ። እዚኣ ታእ مربوط ኣብዚ ምምጻእክዎ ነይረ መጨረሻ። دجاجة ሓንቲ እያ። دجاج ግን ፕሉራል ወይ እኩብ። دجاج፣ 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 دجاج እንሀለ። ሓንቲ፣ እዚኣ ሓንቲ ጥራይ ተዝብል፣ እዚኣ ታእ مربوط ኣብዚ ምጽየ دجاجة ምበልኩ ነይረ። ነዚኣ ሓንቲ ካብ دجاجة ሰለስተ ስለ ዝኾና ግን دجاج ኢለ። ኣብዚ ኸ دراجة፣ ዳ ሸዳ ኣሎ ኣብዚ። دراجة፣ ጃህ ዘብለኒ ዘሎ እዚኣ ታእ مربوطة፣ دراجة። እዚ ኸ ፈውሲ፣ دواء፣ دواء፣ دواء። أدوية ፕሉራል ናይ ፈውሲ፣ دواء። صندوق፣ صندوق። ወሲድናዮ ነርና እዚ ኩሉ ቃላት ንደግሞ ኢና ዘለና። እንሀለ ኣብዚ ሕጂ ብዓይን፣ ዓይን ኣብ መጀመርያ ከመይ ገይረ ከም ዝፅሕፋ። ዳል በስ ኣብ ዝኾነ በስ ዳል እንሀለ ዳል፣ ዳል ኣብ መጀመርያ፣ ዳል ኣብ መጀመርያ፣ ዳል ኣብ መንጎ እንተመፅያ እንሀለ ምስ ኑን ለጊባ ኣብዚ ምስ ዋው ግን ኣይትለግብን እያ፣ እቲ ሕጊ ናታ። ኣብዚ ኸ ዓይን፣ ዓይኑን፣ ዓይን እንሀለ እቲ ዓይን ከመይ ገይረ ከም ዝፅሕፎ? ኣብ ኣሌፍ ባታ ብከምዚ እዩ ዝወርድ። ኣብዚ ግን ክፀሓፍ እንከሎ እዚኣ ታሕቲ ዘላ ይድምስሳ። ዓይን። ኣብዚ ኸ ሰማዓ፣ ሰማዓ፣ ሰማዓ። ኣብዚ ኸ የስዓ፣ የስዓዱ። እዚኣ ሕጂ ኣሲረያ ኣለኹ። ኣብዚ ኣይተኣሰረትን፣ ስርክል ኣይገበርኳን። ኣብዚ ግን ስርክል ኮይና ኣላ። የስዓዱ፣ የስዓዱ። ሕጂ እንተ ደኣ ኣብዚ ከይትጋገዩ፣ ከምዚ እንተመፅያ ዓይን ምዃና ፍለጥዋ። ከምዚ እንተመፅያ ብኸመይ እየ ዝፈልያ ካብ ፋእ? ፋእ ኣብዚ እንተ ደኣ ዶት ወይ ሓንቲ ጣብ እንተሎ ሽዑ ፋእ የስፋዱ ክብል እየ። ፋእ እንተሎ፣ እንተዘየለ ፋእ ወይ ክልተ ዶት እንተዘየለ ቃፍ ማለት እዩ። ከምዚ እንተመፅያ ግን ዓይን እያ። ወላ ከምዚ ክትኸውን ናይ ግድን ኣይኮነትን። ስርክል ኮይና ተኸቢባ የስዓዱ ዓይን እያ ኣብ ማእኸል እንተመፅያ። ኣብዚ ንምንታይ ዘይለገበት? ቢኮዝ ምስ ኣለፍ ክትለግብ ኣይትኽእልን እያ። ከም በይና ዘላ መፅያ፣ ኣለፍ ድሕሪ ኣለፍ ኮኔክት ኣይትኸውን እያ። ኣብዚ ኸ እስባዕ እናሃለ ኣብዚ ሕጂ ሷድ ባእ ዓይን ካብቲአን ሽዱሽተ ሓርፍ ኣይኮናን፣ ሕጂ ለጊበን እየን ዝመፃ። እስባዕ ኣብዚ ሕጂ ኣብ መጨረሽታ ከምዚ መፅያ። ዓይን ሕጂ ከይደናግረኩም ኣብዚ ዓይን ኣብ መጀመርያ ዓይን እንሀለ ዓይን ሰማዓ የስዓዱ እስባዕ። ሕጂ ቅድሚ እቲ ካልእ ተድሪብ ከይምእታውና መን እዮም በለይ እንዳንበበ መን ነግረኒ እቲ ቮካብላሪ እቲ ወርድ እቲ ቃላት? ኦኬ፣ ኣነ ክፍትን። تفضل. ኦኬ፣ ቱፋሕ። أيوة. ሜሌ ወይ ቱፋሕ። መክተብ፣ መክተባ። مكتبة. መፃሕፍቲ መትሓዚ ወይ ድማ ላይብረሪ። أيوة. መክተብ ጠረጴዛ ባንኮ። ወይ? መክተብ ወይ ኦፊቾ። ኦፊቾ፣ ኦኬ። ኦፊቾ። ኪታብ መፅሓፍ። أيوة. እዚ ኸ ብዳል? ደጃጅ። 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 ደራሁ ብዙሓት ደራሁ። ሓንቲ ተትኸውን እዚኣ ጥራይ ትብል። ሓንቲ ኸዓ ደጃጃ። ደጃጃ። እታ ምሳሌ እያ፣ ደጃጃ። እዚኣ ኸ? እዚኣ ደራጃ። ደራጃ፣ ኣይዋ። ብሽክለታ። እዚኣ ድማ ደዋ ኣፋውስ። ደዋ ኣፋውስ። እዚኣ ድማ ስንዱቅ፣ ባኮ ወይ ድማ ሳንዱቅ። ሳንዱቅ። እዚኣ ኸ? ዓይን፣ ሓንቲ ዓይኒ። ፈትሓ። ዓይን፣ ዓይን፣ ዓይን። ዓይን፣ ሓንቲ ዓይኒ። ሰማዓ፣ መስምዒ ናይ ዶክተር ዝሰምዓላ። የስዓዱ ይድይብ። ኢስባዕ፣ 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 ሓንቲ ፃብዕቲ። እሺ። كنا سعداء في كتاب الله نتلوه صباحا ومساء.